ክቡራን ተኸታተልቲ መደብና፣ ከመይ ውዕልኩም? ከመይ ሓዲርኩም? ምሳኹም ሬድዮ ድምፂ ሓርነት ሃገራዊ ውህደት ካብ ሃገረ ሽወደን። ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ከተማ ፓርቲለ ሃገረ ሽወደን። ክቡራን ተኸታተልቲ መደብና እምበኣር፣ መደብኩም መደብና መረብ ድምፂ ሓርነት ሎሚ ዕለት 9 ጥሪ 2016 ዓመተ ምህረት ፈረንጂ። እንሆ መደብና ብመጀመርታ ብቋንቋ ትግርኛ ጸኒሕና ኸዓ ብቋንቋ ዓረብ ከነመሓላልፍ ክንፍትን ኢና። ክቡራን ተኸታተልቲ መደብና እምበኣር፣ መደብኩም መደብና መደብ ድምፂ ሓርነት ኣህጉራዊ ውህደት ኣብ ኤፍኤን 88 ዝርከብ ኮይኑ፣ ምሳኹም ከምቲ ልሙድ ኩሉ ግዜ ቀዳም ቀዳም ካብ ሰዓት 1 ክሳብ ሰዓት 2 ብቋንቋ ትግርኛ ዝነበረ፣ ሎሚ ጽቡቕ ኣጋጣሚ ኮይኑ ብክልቲኦም ዕላውን ቋንቋታትና ክንዝርግሕ ክንፍትን ኢና። ብምቕጻል ምስ መደባትና ንምልላይ ዝኣክል ቀዳማይ ከምቲ ልሙድ ብኹነታት ሃገርናን ህዝብናን ዓለምናን ዝትንክፉ ሓፀርቲ ዜና ክነቕርብ ኢና። ቀጺልና ኸ ኣገዳሲ ዓንቀጽ፣ ርእሲ ዓንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ኣብ ግዜ ህግደፍ ዘይተነግረ እምበር ዘይተገብረ የለን ዝብል ኣገዳሲ መሃሪ ዝኾነ ኣርእስቲ ከነንብብ ክንፍትን ኢና። ብምቕጻል ክቡራን ተኸታተልቲ መደብና ዘለኩም ርእይቶ ሓበሬታ ከምቲ ልሙድ ክትልግሱልና፣ ከምኡውን ምርጫ ናይ ደርፊ ዝኾነ ይኹን ምስ ትሕብሩና ሓንጎፋ ኢልና ንቕበሎ። ኩሉ ግዜ ገዛ ገዛኹም መፍትሕ ምሳኹም ንብለኩም። ስለዚ ድሕሪ ቁሩብ ደቃይቕ ኣብ ርእሲ ዜና ክንኣቱ ኢና። ናይ ሎም መደብ ዘቕርበልኩም ዘንበልኩም ፀሃይ ዕለታየ፣ ብቋንቋ ዓረብካ ኣምጀድ ያሲን ምሳይ ኣሎ፣ ከምኡውን ባይረ ገብረ ወልዲ ኣብ ቴክኒክ ምሳና ኣሎ። ብምቕጻል ክቡራን ተኸታተልቲ መደብና ቀጥታ ክትረኽቡና ምስ ትደልዩ ከምቲ ልሙድ ኣርእስትና ኣብ ዩቱብ ክትረኽቡና ኢኹም፣ ኣብ ፌስቡክ ኣለና። ብስልኪ ክትረኽቡና ምስ ትደልዩ ከዓ ካብ ውሽጢ ሃገር 031261090፣ ካብ ወጻኢ ምስ ዝኸውን ከዓ 0046132619 ክትሕብሩና ወይ ከማን ከተብሉና እንቐብል ማለት እዩ። ድሕሪ ቁሩብ ደቃይቕ ኣብ ርእሲ ዜና ክንኣቱ ኢና እንሆለ። ድሓር። ኣርእስተ ዜና ዕለት 9 ጥሪ 2016 ዓመተ ምህረት ፈረንጂ። ሰናይ ምንዮት ንኹሎም ኣመንቲ ሃይማኖት ክርስትና ተዋህዶ ኣብ ኩሉ ኩርናዓት ዓለም ዝርከቡ፣ ብፍላይ ከዓ ንህዝቢ ኤርትራን ኢትዮጵያን ካብ ሰልፊ ዲሞክራሲ ህዝቢ ኤርትራ። ሰናይ ተበግሶ ናይ መንእሰያት ደለይቲ ለውጢ፣ ኣብ ናይ ስመር ሩም ኦፊሻል ግብረ ሰናይ ማለት ሰናይ ናይ ሓድሽ ዓመት ክገብረሎም ንኣሕዋቶምን ኣሓቶምን ኣብ መደበር ውግኣት ሓርነት ኣብ ከሰላ ዝርከቡ ረድኤት ሂቦም። ሓጺር ሓበሬታ ብዛዕባ ስደተኛታት ኣብ ሙሉእ ኤውሮጳ። መንግስቲ ጀርመን 1.1 ሚልዮን ስደተኛታት ከም ዘዕቆበት ሓቢራ። ሬድዮ ድምፂ መድረኽ ከም ዝሓበሮ፣ እቕሬታ፣ 13 ደቂ ኣንስትዮ በዞም ግነነይ ኣሰጋገርቲ ደቂ ሰባት ዳዓሽ ተጨውየን ዝነበራ ሕጂ እውን እንደገና ንቻድ ከም ዝሸጥወን ተሓቢሩ። ምስኡ እውን እንተኾነ መላኺ ስርዓት ህግደፍ ከምስል እዚ ኩሉ ዝገብሮ ዘሎ ወፈራ 187 እሱራት ፈቲሐ ክብል ተዛሪቡ። ኣብ እስራኤል ተኣሲሮም ዝነበሩ ኣብ ሓዮት ገለ ስደተኛታት ኤርትራውያን ሱዳናውያን ተፈቲሖም። ኣብ ዱበይ ናይ ወተሃደራዊ ትምህርቲ ናይ ኣየር ክመሃሩ ዝነበሩ ኤርትራውያን እንደገና ሕጂ እውን ኣርባዕተ ኢዶም ሂቦም። ኣገዳሲ ኣተሓሳሰቢ መተሓሳሰቢ ንኩሎም ኤርትራውያን ስደተኛታት ሓደስቲ እውን ነበርቲ። ኣብ መወዳእታ ከዓ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ኣብ ዓባይ ብሪጣንያ ዑደት ምምክያድ ህዝባዊ ኣኼባ ኣብ ዝተፈላለየ ከተማታት ከካይድ ከም ምዃኑ ተሓቢሩ። ዜና ብዝርዝር። ሰናይ ምንዮት ብምኽንያት በዓል ልደት። እቲ ብዕለት 7 ጥሪ 2016 ዓመተ ምህረት ፈረንጂ ዝበዓለ በዓል ልደት ዘኽበርኩም ኩልኹም ኣብ ሙላእ ኣህዛብ ዓለም፣ ብፍላይ ግን ንህዝቢ ኤርትራን ንህዝቢ ኢትዮጵያን ናይ ኦርቶዶክስ ቤተ ክርስቲያን ርሑስ በዓል ልደት፣ ዘመነ ሰላምን ዘመነ ሓጎስን ዘመነ ፍቕርን ይግበረልኩም እናበልና ሰናይ መልእኽቱ ይገልጽ። ሙሉእ መሪሕነት ሰልፊ ዲሞክራሲ ህዝቢ ኤርትራ ዕለት 7 ጥሪ 2016። ሰናይ ተበግዞ ብገዛ ስመር ኦፊሻል ሓገዝ ንውግኣት ሓርነት ኣወፍዩ። ግዱሳት መንእሰያት ኤርትራውያን ኣብ ዝተፈላለዩ ኩርናዓት ዓለም ተሰዲዶም ዝርከቡ እሞ መንእሰያት እቶም ግዳይ ናይዚ ግናይ ስርዓትን ግጉይ ምምሕዳሩን ካብኡ ነፊጾም ኣብ ፈቐዶ ዓለም ፋሕ ኢሎም ዝነብሩ ክሳብ ክንደይ ሓልዮት ህዝቦምን ሓልዮት ፍትውቲ ሃገሮምን ከም ዘይረስዑ ሰነድ መረጋገጺ ዝኸውን እንሆ ብተበግሶ ናይ ሓድሽ ዓመት ብርክት ዝበለ ገንዘብ ኣዋጺኦም ቀጥታ ምስኦም ማለት ምስቶም ናይ ውግእ ሓርነት ዝተወግኡ ኣካሎም ዝጎደሉ ከምኡውን ተራ ሃገራውያን ኤርትራውያን ብሕማም ይኹን ብሓደጋ ዝሰንከሉ ዝዕቀብሉ ዘለዉ ኣብ ከተማ ከሰላ ሱዳን ብርክት ዝበለ ገንዘብ ኣዋጺኦም ልኢኾም። ትማሊ ዕለት 8 ጥሪ 2016 ከዓ ሰዓት 8 ጀሚሮም፣ ካብ ሰዓት 6 ጀሚሮም ክሳብ ሰዓት 8 ቀጥታ ምስኦም ብመራኸቢ ብዙሓን ብምዝርራብ ተመክሮኦምን ሃለዋቶም ብንጹር ድሕሪ ምፍላጥ እቲ ዘለዎም ጸገም ንኸቃልሉ ቅሩባት ከም ዘለዉ ሓቢሮም ቀጥታ ብኣካል ከም ዝተራኸቡ ተሰሚዕዎም ኣብቲ ገዛ ክሳብ 400 መንእሰያት ተሳተፍዎ ብዕምባባን ብምኽያትን በቲ ኩነታቶም መሳጢ ነይሩ። እንታይ ከም ዘድልዮም ሓቲቶም ከዓኒ እቲ ዘድሊ ክንገብር ቅሩባት ከም ምዃኑ ብምባል ክልቲኦም ወገን ውግኣት ሓርነትን እዞም ጀጋኑ መንእሰያትን ብጽቡቕ ተፋንዮም። ተመሳሳሊ ተበግሶ እውን ኣብ ፓልቶክ ተሻሞ ደገና፣ ደገና ተሻሞ ዝብል እውን እንተኾነ፣ ቅድሚ ክልተ መዓልታት ከም ዝተሓበረ 2900 ክራውን ኣዋጺኦም ቀጥታ ምስቲ ኣብ ሽወደን ዝርከብ ማሕበር ኣካለ ጽጉማን ተራኺቦም ወፈኦም ከም ዘበርከቱ ይፍለጥ። እዚ ሰናይ ተግባራት እዚ እዞም ውግኣት ሓርነት ኣብ ከተማ ከሰላ ዝርከቡ እንሆለ 40 ዓመቶም ቀሪቦም ካብቲ ሓበሬትኦም። ካብዚኣቶም ከዓ ልዕሊ ሽዱሽተ ዝኾኑ ብዓረብያ ዝኸዱ፣ ካብ ዓራት ዘይልብሉ ብሞተር ዝኸዱ፣ ከምኡውን 13 ዝኾኑ ከዓኒ ብዝተፈላለየ ሕማም ዝተጠቕዑ ኣለዉ ማለት እዩ። ገና ከዓ ምስ ስድራ ቤቶም ዝቕመጡ ከዓ ልዕሊ 31 ዝኾኑ ረድኤት ካብቲ ማሕበር እንዳተዋህቦም ስድራ ቤቶም ዝነብሩ እውን ከም ዘለዉ ንፍለጥ። እዚ ሰነድ ናህና ምስክር ናህና ስለ ዝኾነ ኩሉ ኤርትራዊ ግዱስ እውን እንተኾነ ነዚ ጉዳይ እዚ ክብገሰሉ ኩሉ ዓለም ንዝርግሕ ኣለና ይብሉ። መንግስቲ ጀርመን ናይ ዕለት 6 ጥሪ ዝሃቦ ወግዓዊ መግለጺ ካብ በርሊን፣ መንግስቲ ጀርመን ጥቓ 1.1 ሚልዮን ስደተኛታት ከም ዝተቐበለት ሓቢራ። ብልክዕ ከኣ እቲ ብረቡዕ ዝተገልጸ ጸብጻብ 1,091,894 ክኾኑ ከለዉ፣ 428,468 ደቂ ሱርያ ክኾኑ ከለዉ፣ 154,046 ከኣ ደቂ ኣፍጋኒስታን፣ 121,662 ከኣ ደቂ ኢራን ምዃኖም ከኣ ሓቢሩ። ብጉዳይ ስደተኛ ዝከታተል መራኸቢ ብዙሓን ከኣ ነዚ ብንጹር ኣስፊርዎ ይርከብ። እዚ ከምዚ ኢሉ እንከሎ ከኣ ብዕለት 5 ጥሪ ከም ዝተገልጸ፣ ልዕሊ 200 ዝኾኑ ኤርትራውያን ስደተኛታት ኣብ ከባቢ ላምበዱሳ ዝርከቡ ብሃገራት ኤውሮጳ ዝግበር ዘሎ ናይ ዶብ ምቁጽጻርን ዶባት ምዕጻውን፣ ናይ ኣጻብዕቲ ክታም ምግዳድን ዝብሉ ሰለስተ ርእስቲ ንምቅዋም ብዕለት 24 ታሕሳስ 2015 ኣብ ላምፔዱሳ ተኣኪቦም ደቂ ሰባት ኣብ ክንዲ ዶባት ደቂ ሰባት ተኸላኸሉ ዝብል ዓብዪ ብዓለባ ናይ 10 ሜትሮ እተዘርግሐ ጽሒፎም፣ ማለት Protegge le persone, non i confini፣ ንሰብ ተኸላኸሉ፣ ንሓጹር ኣይትከላኸሉ ብዝብል ብቋንቋ ጣልያን ዝተጻሕፈ ገይሮም ነዊሕ ሰላማዊ ሰልፊ ተሰሊፎም ናብታ ሓላፊት ናይቲ ከተማ ኣመሓዳሪት ዘለዎም ኣቤቱታ ከም ዘቕረቡ እዚ ኤውሮጳ ሓዳሽ ዝብል መጽሔት ኣብ መራኸቢ ብዙሓን ዘርጊሕዎ ይርከብ። ቀጺሉ ሬድዮ መድረኽ ናይ ዕለት 7 ዝፈኖ ሓበሬታ፣ 13 ደቂ ኣንስትዮ ኤርትራውያን ኣብ ሊብያ በቶም ብዳዕሽ ተታሒዘን ዝነበራ ደቂ ኣንስትዮ ኣሕዋትና እንደገና ንኸምኦም ዝኣመሰሉ ሸየጥቲ ደቂ ሰባት ንደቂ ቻድ ከም ዝሸጥወን ተሓቢሩ። እዚ እከይ ተግባራት እዚ መላኺ ስርዓት ህግደፍ ንመላኺ ስርዓት ዘይድምሰስ ገበን ኣብነትን ሰድን መረጋገጺ እዩ። እዚ ሕጂ ዓቕሊ ጽበት ኮይንዎ ንዑ ፈርሙለይ የለን ኣብ ዓድና ዝብሎ ዘሎ ኸኣ ጽባሕ እዚኣተን ብኣካል ክዛረባ እየን። ቀጺሉ ምስ ዳዕሽ ኣረመናዊ ተግባራት እዚ ዝተሓባበሩ ዝኹሉ ክንጠቕሶ ዝወዓልና ኸኣ ሓያሎ ኤርትራውያንን ኢትዮጵያውያን ከም ዝርከቡ፣ ንሳቶም ከኣ ኣማጻእትን ተርጎምትን ከም ምዃኑ ደጊሙ እቲ ሓበሬታ ይገልጽ። እስራኤል ሓደስቲ ዕቑባ ሓተቲ ኣብ ሓሎት ንምቕያድ ንኣዋርሕ ዝተታሕዙ ትፈትሕ። መንግስቲ እስራኤል እቲ ግናይ ጨካን ዝኾነ ተግባራታ ብምቕጻል ምእንቲ ሓደስቲ ዕቑባ ዝሓቱ ክትኣስር ንገለ ሰባት ከም ዝፈትሐት ተፈሊጡ። ዜጋታት ኤርትራን ሱዳን ሓተት ዕቑባ ዝቕየዱሉ ክፉት ቤት ማእሰርቲ ሓውሎት ኣብ ዓቕሙ ንላዕሊ እሱራት ሒዙ ብምህላው መንግስቲ እስራኤል ነቶም ልዕሊ 9 ኣዋርሕ ዝተቐየዱ ክፍትሑ ምዃኑ ገሊጹ። መንግስቲ እስራኤል ንሓልኦት ከስፍሖ ወይ ከዓ ካልእ ተመሳሳሊ ቤት ማእሰርቲ ክሃንጽ ከም ዝኽእል ግምታት ክወሃብ እኳ እንተጸንሐ፣ ትማሊ ዝቐረበ ጸብጻብ ግን ሃረጽ ዝተባህለ መሰረት ግና ነቲ መንግስቲ ንሓደሽቲ እሱራት ቦታን ክረክብ ነቶም ሎሚ ልዕሊ 9 ወርሒ ዝተቐየዱ ክፈትሖም ወሲኑ ከም ዘሎ ተሓቢሩ። ኣብ እስራኤል ልዕሊ ዕቑባ ሓተቲ እንኽተሎ ፖሊሲ ኣሽሓት ዜጋታት ኤርትራውያን ሱዳናውያን ዘይርጉእ ህይወት ኣብ ምምራሕ ይርከቡ ከም ዘለዉ ከዓ ሙሉእ ዓለም ብምረት ይገልጾ ኣሎ። እቲ መንግስቲ ህግደፍ ግን ኣብኡ ተረኺቡ ምስቲ እከይ ተግባር ናይ እስራኤል ክተሓባበር ተዘይኮይኑ ንዜጋታቱ ክከላኸል ብዘይምርኣዩ ጥርሑ ዘውፅኦ ጭብጢ ሰነድ ኮይኑ ይርከብ። ዱበይ። ኣብ ዱበይ ስልጠና ሓይሊ ኣየር ወሲዶም ዝተመረቑ ኣርባዕተ ኤርትራውያን መንእሰይ ኣብ ወጻኢ ሃገር ዕቑባ ሓቲቶም። ኣብ ዱባይ ንልዕሊ 3 ዓመት ስልጠና ሓይሊ ኣየር ብምውሳድ ኣብ ዝተመረቑ 12 ኤርትራውያን መንእሰያት እቶም ኣርባዕተ ንምልካዊ ስርዓት ኢሳያስ ብምርሕራሕ ኣብ ወጻኢ ሃገር ዕቑባ ሓቲቶም ከም ዘለዉ ተፈሊጡ። እቶም ናይ ልዕሊ 3 ዓመት ስልጠና ፈጺሞም ድሕሪ ምምራቖም ነቲ ምልካዊ ስርዓት ኣሕሪሮም ዕቑባ ሓቲቶም ዘለዉ ካብ 19 ክሳብ 22 ዝዕድሚኦም ክኾኑ ከለዉ፣ ሄኖስ ተስፋጋብር፣ ዓወት ሙሉጌታ፣ መሓመድ ሑሴን ሱሌማን ከምኡ እውን ዳንኤል በረኸት ይበሃሉ። ኣብ ድምፂ ኣሰና ፈለማ ግዜ ቀጺልና ድማ ብዝተመቓቐለ ጉዳያት ኣቕሪቦሞም ከም ዝነበሩ ሰለስተ ካብቶም ሰልጠንቲ ሓይሊ ኣየር ኣቐድም ኣቢሎም ዕቑባ ሓቲቶም እዮም። ካብቶም 15 ጠቕላላ ዝነበሩ ነዞም ሎሚ ከኣ ሓዊስካ ሸውዓተ ኤርትራውያን መንእሰያት ነቲ ምልካዊ ስርዓት ብምቅዋም ራሕሪሖሞ ዕቑባ ከም ዝሓተቱ እዩ ዝንጸር። እዞም 15 መንእሰያት ኣብ ቤት ትምህርቲ ብዘመዝግቦ ልዑል ነጥቢ ተሓርዮም እዮም ንሞያዊ ስልጠና ንሓይሊ ኣየር ናብ ዱበይ ተላኢኾም። ብሰንኪ እቲ ምልካዊ ስርዓት ዝገብሮ ዘሎ ዘይእሩም ምሕደራን ግፍዕን ነባራትን ሓደስትን ሓይሊ ኣየር ኤርትራ ገለ ነፈርቲ ሒዞም ገሊኦም ድማ በብዝገሽዎ ነቲ ስርዓት ራሕሪኦም ብምኻዶም ሓይሊ ኣየር ኤርትራ ሞያዊ ዓቕሙ ተጸንቂዑ ኣብ ዝተሓተ ደረጅኡ ይወጽእ ኣሎ። ዕርቃን መላኺ ስርዓት ከኣ እናተቃልዐ ይኸይድ ከም ዘሎ ይሕበር። መተሓሳሳቢ ንኹሎም ኤርትራውያን ሓተትቲ ዕቑባ ኣብ ሙሉእ ዓለም ዝርከቡ። ኩልና ከም ንፈልጦ ብሰንኪ ጭቆናን ግፍዒ መንግስቲ ኤርትራ ምስ ባርነት ዝዳረግ ደረት ኣልቦ ሃገራዊ ኣገልግሎቱን ዘስዕቦ ናይ ስድራ ቤታዊ ምብታንን መወዳእታ ተስፋ ዘይብሉ ህይወትን ኤርትራዊ ብኹሉ ሸነኻቱ መሰሉ ዝተጋህሰን ካብ ኤርትራ ክስደድ ተገዲዱ ኣብ ፈቐዶ ሃገር ፋሕ ኢሉ ይርከብ። ሃገርና ከኣ ብሰንኪ ምብኳር ሕጊ ካብ ዝኸፍአ ናብ ዝበኣሰ፣ ካብ ዝበኣሰ ናብ ዝኸፍአ ትኸይድ ኣላ። እቲ ሓቂ ከምዚ ክነሱ ኤምባሲ ኤርትራ ኣብ ደቡብ ኣፍሪቃ፣ ኣብ ሱዳን፣ ኣብ ኣውስትራልያ፣ ኣብ ሕቡራት ሃገራት ኣሜሪካ፣ ኣብ ዱባይ ወዘተ ኣብቲ ንሱ ዝያዳ ከድምዖ ከጥቅዖም ይኽእል እየ፣ ኣነ ዝበልክዎ እንተዘይገይረን ከኣ ከርእያኒ እየን ዝበሎ መሳኪን ኣዴታትን ስድራ ቤታት ዘለዎም መንእሰያትን ከሸግር ይርከብ። እቲ ዝኸፍአ ከኣ ኣብ ሃገርና ምግሃስ ሰብኣዊ መሰል የለን። ብፍቓድና ኢና ናብ ኣገልግሎት ንኸይድ ዘሎና። ምዕማጽ ደቂ ኣንስትዮ ሓለፍቲ ኣይመጸን፣ ኣይተፈጸመን። ኣብ ሃገርና ኮብሊልኩም ወይ ሰግረ ዶብ ፈቲንኩም ተባሂሎም ዝተቐትሉ ዝተረሸኑ የለን፣ ኣይርኤኹን እውን እንዳበልኩም ክትፍርሙ ኢሉ ከተዓሻሹን ከፈራርሕን ይርከብ ኣሎ። ከምኡ እውን ኣብዚ ሃገር ዕቑባ ክረኽቡ ትወሃቦ ምኽንያት ጽሒፍኩም ሃቡና ኢሉ ይሓትት ከም ዘሎ ይፍለጥ። ኣብ ኤርትራ ዘሎ ስርዓት ንህዝቢ ኤርትራ ዘይሓሊ፣ ህዝቢ ኤርትራ ከኣ ኣብ ታሪኹ መዋዳድር ዘይርከቦ ሕሰምን ጭቆናን ምብታንን ውርደትን ሞትን ጭፍጨፋን ዘሰትንዮ ዘሎ ሓመድ ድፋጩ ዘስትዮ ዘሎ ምዃኑ ፈሊጡ፣ ነቲ ኣብ ኤርትራ ዝግበር ዘሎ ገበናት ኣንጻር ሰብኣውነትን ብዘይ ፍሪ ከቃልዖ ደኣ እምበር ክሽፍኖ ፈጺሙ ኣይግባእን። እዚ ኸኣ እቲ መላኺ ስርዓት ውርደቱን ጥፍኣቱን ተገምጊሙ ደኣ እምበር፣ እቲ ኣብ ሕቖኦም ዘሎ ስምብራት፣ እተን ደቂ ኣንስትዮ ካብ ዘይናተን ወሊደንኦም ዘለዋ ህይወት ፍጡራት ደቂ ኣዳም እዮም። እተን ተዓሚጸን ዘለዋ፣ እተን ተቐጥቂጦም ዘለዉ፣ እቶም ህዝቢ ኤርትራ ደኣ ሃገረይን ህዝበይን ፈቱ ኢሉ ይሽፍነሉ ኣሎ እምበሪ፣ ኣብ ውሽጢ ህግደፍ፣ ኣብ ምሕደራ ህግደፍ ዘይተገብረ ነገር የለን። ስለዚ እዚ ክንብሎ፣ እዚ መተሓሳሰቢ እዚ፣ ዋላ እውን እቶም ዕቑባ ተዋሂብኩም ቢልኩም ዘሎ፣ እዚ ሰነድ እዚ ኣብ ኢድና በጺሑ ድሮ ንመንግስቲ ሽወደን ሂብናዮም ኣለና። መንግስቲ ሽወደን ከኣ ቅድሚ ሕጂ እቲ ናይ ተጣዒሰ ዝብል ተርጒሞም ኣብዚ ቀረባ ግዜ ኣብ ቴሌቪዝዮን ክመጽእ፣ እዚ ኸኣ ምስኡ ተን ሰለስተ ገጽ ዝኾና ድሮ ኣብ ዝምልከቶ ክፍሊ ኣቢልና ኣለና። ስለዚ ኩልኹም ኤርትራውያን፣ ዝኾነ ይኹን ኤርትራዊ ንሃገሩን ንህዝቡን ዝጸልእ የለን። ኣሕሊፍና ህዝብና ኣይንህብ፣ ሃገርና ኣሕሊፍና ኣይንህብን። ልዕላውነት ሃገርና ዝትንክፍ ከኣ ወይልኡ፣ ሓድነት መሬትን ህዝቢ ኤርትራን ከኣ መተካእታ ይብሉን ኢና ንብል። ግን ዋላ ደገፍቲ ህግደፍ ዘለኹም ንሰላምን ድሕነትን ብልጽግቲ ሕብረተሰባዊ ማዕርነትን እንደልያ ኤርትራ ከምቲ ንስኹም ከምኡ ትደልዩ ትብሉ ኣለኹም፣ ብሓባር ኮይንና ነቲ ስርዓት ነርእዮ። ንሕና እንደልዮ መንግስቲ ምስራት ከኣ ብሓባር ምሳና ክትቃለሱ ደጊምና ደጋጊምና ንጽውዕ። ስለዚ ናይ መወዳእታ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ኣቶ መንግስተኣብ ኣስመሮም ካልኦት ኣባላት መሪሕነት ሰልፊ ዝርከብዎ ኣብ ዝተፈላለየ ከተማታት ዓባይ ብሪታንያ ምስ ህዝቦም ክራኸቡ ወሲኖም። ቀዳማይ ኣኼብኦም ኣብ ለንደን ኮይኑ ን24 ጥሪ፣ ካልኣይ ኣኼባ ከዓኒ ኣብ ሊድስ ክኸውን እዩ ዕለት 30 ጥሪ፣ ሳልሳይ ኣኼባ ኸኣ ኣብ ከተማ ብሪንግሃም 31 ጥሪ ተራኺቦም ብዛዕባ ህልው ኩነታት ሃገርናን ህዝብናን ምስ ህዝቦም ክመያየጡ ከም ምዃኖም ንኹልኹም ተቐማጦ ኣብ ሃገር ዓዲ እንግሊዝ እትቕመጡ ትሳተፉ ኣብ ከባቢታት ዘለኹማን ነዚ ጽቡቕ ኣጋጣሚ ክንጥቀመሉ ታሽሙ ኣገዳሲ ብምባል፣ ናይ ሎሚ ዜናና ኣብዚ ዛዚምና ኣለና። ደጊምና ኸዓ እንቋዕ ጽቡቕ ሓድሽ ዓመት ገበረልና። ናይ ብልጽግናን ናይ ሰላምን ናይ ጥዕናን ክገብረልና እንዳመስለና በዛ ትኽተል ዜማ ናይ ትግረ ከጋብዘኩም ክፍትን እየ። ክቡራን ተኸታተልቲ መደብና እምበኣረይ ሕጂ ኣብታ ኣገዳሲት ኣርእስቲ ከእትወኩም እየ። ኣብ እንዳ ህግድፍ ዘይተነግረ እምበር ዘይተገብረ የለን። ጨቋኒ ስርዓት ህግድፍ ኣብ ልዕሊ ህዝብን ሃገርን ኤርትራ ዝፍጽሞ ግፍዒ ዘይተነግረ እምበር ዘይተገብረ ከም ዘየሎ ቅድሚ ሕጂ ተደጋጊሙ ዝተጠቕሰን ብተግባር ዝተረጋገጸን እዩ። እንተኾነ ዋላ ኣቐዲምካ እትፈልጦ ተግባር ተመሊሱ መልክዕ ቀይሩ ክመጽእ እንከሎ መሊሱ ይሕደሰካ እሞ ብዛዕባኡ ክትግረምን ቃልካ ክተስምዕን ትግደድ። እንሆ ኸኣ ጉጅለ ህግድፍ ግናይ ምስሉ ንምጽብባቕን ጸረ ህዝቢ ተግባራቱ ንምሕባእ ቁጠባዊ ጠንቂ ስደትና ቁጠባዊ ድኽነት እምበር ፖለቲካዊ ጸገም ኣይኮነን ኢልኩም ኣመኽንዩለይ ዝዓይነቱ ምንቅስቓስ የካይድ ኣሎ። ዘገርም እዩ። እቲ ጠንቂ ቁጠባዊ ድኽነት እንተኾነኸ ወየ ተጠሊዑ ህዝቢ ኣመሓድርን ሃገር እመርሕን ኣለኹ ዝብል ጉጅለ ካብ ተሓታትነት ይድሕን ማለቱ ደኾን ይኸውን? እቲ ጠንቂ ቁጠባዊ ጸገም እዩ እንተተባህለኸ ክሳብ ክንደይ እዩ ካብ ፖለቲካዊ ጠንቅነት ክፍለን ተነጺሉ ክረአን? እዚ ከምዚ ዓይነት ካብቲ መሰረታዊ ኩንነት ናይ ምህዳምን ንውሽጣዊ ጉዳያት ኣብ ክንዲ ብቐጥታ ምቕራቦምን ክትፈትሖም ምትባዕን ብደጋዊ ተረኽቦታት ኣጎልቢብካዮም ንምሕላፍን ዝፍተን ተንኮላት ናይዚ ጉጅለ እዚ ሕጂ ዝተጀመረ ተንኮል ዘይኮነ መፈጠርቱ እዩ እተተባህለ ዝውሕዶ እምበር ዝበዝሖ ኣይኮነን። እዚ ጉጅለ እዚ ኩሉ ግዜ ውሽጣዊ ናይ ህዝቢ ናይ መሰልን ዴሞክራሲያዊ ምምሕዳርን ሕቶታት ደፊኡ ክቀላቐል እንከሎ ዘሰንብድ ደጋዊ ኩነታት ፈጢርካ ክትኮልፎ ምፍታን ዝላደየሉ መህደሚ ሜላኡ እዩ። ኣብ ሓደ ኣጋጣሚ እዚ ጉጅለ ኣንጻር ሱዳን፣ የመን፣ ኢትዮጵያን ጅቡትን በብተራ ውግኣት ክኸፍት እንከሎ ናይቲ ውግኣት ዕላማ ንውሽጣዊ ሕቶታት ደፊንካ ናብ ደገ ካብ ምምዕዳው ወጻኢ ዝረአ ኣይነበረን። እዚ ሕጂ ምስ በዓል ስዑድ ዓረብያ ዶ ኢማራት ኣንጻር ኣይሲስ ክንዋጋእ ኢና እንዳበልካ ዝግበር ዘሎ ሸበድበድ እውን ካብዚ ወጻኢ ዝረአ ኣይኮነን። ንህዝብና ሓድሽ መዘዝ ከየምጽኣሉ ዘይፍራሕ እውን ኣይኮነን። እንተኾነ ጉዳያት በቲ ህግድፍ ዝሓልሞ ስለ ዘይከደ ብሰንኪ እዚ ካብ ውሽጣዊ ቅልውላው ንምህዳም ተባሂሉ ዝተኣጉደ ውግኣት ኣብ ልዕሊ ኤርትራን ህዝብና ዝወረደ ሳዕቤናት ስምብራቱ እንዳ ኩልና ስለ ዘሎ ምዝርዛሩ ዘድሊ ኣይኮነን። ስምዒትን ቀልብን ናይቲ ናብኡ ክውርውር ጀሚሩ ዝነበረ መሰረታዊ ህዝባዊ ሕቶታት ደገ ደገ ከም ዘማዕዱ ንምግባር ዝተኣልመ ተንኮል ንዝተወሰነ ኣዓጊስሉ ይኸውን እዩ። ናይቲ ስርዓት ወያነን ኣሜሪካን ኣንጻርና ተሰሊፎም ምዕራባዊ ዓለም ህላዌና ክሒዱ እዩ ዝብሎ ዘይቅዱስ ምልዕዓላት እውን ካብዚ ዝተፈልየ ዕላማ ኣይነበሮን የብሎምን እውን። መሰረታዊ ሕቶታት ህዝቢ ኤርትራ ግና ሕጂ እውን ኣብ ቦትኦም እዮም ዘለዉ። ኣብ ኤርትራ ዘሎ ብኩራት ዴሞክራሲ፣ ምሕራም ኩሉ ዓይነት መሰላት፣ ዘይፍትሓዊ ምምሕዳር፣ ጽዑቕ ማእሰርትን ናብ ሕጊ ቀሪብካ ንመሰልካ ዘይምክልኻልን፣ ስእነት ኩሉ መሰረታዊ ነገራትን ዘይተኣደነ ክብሪ ዋጋን፣ በቲ ጉጅለ ኮነ ኢልካ ዝስርሓሉ ናይ ከፋፊልካ ምግዛእ መጻወድያታት፣ ዘይህላወ ናጽነት እምነትን መንግስታዊ ኢድ ኣታውነትን ኣብ እምነትን ወዘተ ኣቐሚጥካ፣ ጸገምና ቁጠባዊ ጸገም ጥራይ እዩ ኢልኩም ፈርሙለይ ኢልካ ምሽሓጥ ዘይክውንነታዊ ጥራይ ዘይኮነስ፣ ኣብ ልዕሊ እቲ ናይዚ ኩሉ መከራ ግዳይ ዝኸውን ዘሎ ህዝቢ ናይ ዘለካ ንዕቀትን ድፍረትን ጉሉሕ መርኣያ እዩ። ብደሙ፣ ብደም ደቁን ንብረቱን ክንዲ ናጽነት ዝኣክል ክቡር ውህብቶ ኣብ ልዕሊ ዘውሓሰ ህዝቢ ኤርትራ ከምዚ ዓይነት በደል ምፍጻም ከኣ ንዕቀት ጥራይ ዘይኮነ ገበን እውን እዩ። ምናልባት ነቲ እቲ ጉጅለ ከም ቀንዲ ናይ ስደትን ምብትታንን ምኽንያት ኮይኑ ክቐርበሉ ዝደልዮ ዘሎ ቁጠባዊ ጸገም ከም ቅቡል እንተወሰድናዮኸ፣ ናይቲ ነቲ ጠንቂ ስደት ዝኾነ ቁጠባዊ ጸገም ካብ ጉጅለ ህግድፍ ሓሊፉ መን እዩ ተሓታቲ ክኸውን ኢልና እንተንሓትት እንታይ ኢሉ ኾን ምመለሰልና? ናይቲ ምኽንያትና እዩ ኢልኩም ፈርምሉ ዝብሎ ዘሎ ቁጠባዊ ዕብራን መሰረታዊ ጠንቂ እኮ እቲ መንግስቲ ከም ፖሊሲኡ ወሲዱ ክሰርሓሉ ዝጸንሐን ዘሎን መሬት ሓረስታይ ብዙሕ ዘይሰርሕ ኣስማት እንዳሃብካ ምምንዛዕ፣ ንሓረስታይ ብዘይድልየቱን ዘይተጸንዐ ኣገባብን ካብ መረብቱ ምምዝባል፣ መንእሰይ መወዳእታ ኣብ ዘይብሉን ጻማ ረሃጹ ዘይክፈሎን ብጉልባብ ሃገራዊ ኣገልግሎት በቲ ንሱ ዝጥቀመሉ ቃል ከደምትን ሃነጽቲ ኣባይትን ሰብ ጸሩራ ክኸውን ምግዳዱ፣ ኤርትራውያን ሰብ ሃብትን ክእለትን ናብ ሃገሮም ሰሪሖም ነብሶምን ህዝቦምን ዝጠቕምሉ ዕድላት ብምዕጻውን ናይ ብሕቲ ድንኳናት ዓጽዩ ኣብ ድኳን ሕድሪ ብምሕባእን ዝተፈጥረ ድኽነት ማለቱ ዶ ኣይኮነን? እዚ ሕማቕ ቁጠባዊ ኣተሓሕዛኸ መሰረቱ እቲ ነፋግን በሓትን ፖለቲካዊ ባህሪ ናይቲ ጉጅለ ምዃኑኸ መን እዩ እሞ ክኽሕዶ? ነዚ እትርእዮን ዝርእየካን ክውንነት ሓቢእካ፣ ጠንቂ ስደትና ቁጠባዊ ጸገም ጥራይ እዩ ኢልኩም ፈርሙለይ ምባል፣ ካብ ፖለቲካዊ ጠንቅነት ኢደይ ሕጹብ ከም ጲላጦስ እዩ ምባል ይከኣል ዶ? ጉጅለ ህግደፍ ተንኮለኛ እምበር ክሳብ ክንድዚ ዓሻ እዩ ምባል ዘጸግም እዩ። ኣብዚ መንቀራቕሮ እዚ ምእታው ከኣ ካልእ መተካእታ ስለ ዝሰኣነ ጥራይ እዩ። በቲ ኾነ በዚ፣ ኣብ ኤርትራ ናይ ዝፍጠር ቁጠባዊ ይኹን ፖለቲካዊ ናይ ስደት ጠንቂ ንጉጅለ ህግደፍ ከቶ ነጻ ከውጽኦ ኣይክእልን እዩ። ሓረድዋ ሞተት፣ ነጸይዋ ሞተት ከም ዝበሃል እዩ እቲ ጉዳይ። ኩሉ ናይቲ ጉጅለ ናይ ምትላል ስንክሳር ኣብ ልዕሊ ህዝቢ ኤርትራ ከም ዝጅመር ብሩህ ኮይኑ፣ ክመልእ እንከሎ ግን ናብ ደገ ናብ ጎረባብቲ ገጹ ጀርበብ ምባሉ ናይ ግድን እዩ። ሓደ ስርዓት ንህዝቡ ሕሱም ኮይኑ ናብ ደገ ሓዳግ ክኸውን ስለ ዘይክእል፣ እዚ ጉጅለ ኣብ ናይ ግዳም ኣደባባያት እውን ንሓንሳብ ንኤርትራውያን ስደተኛታት ዜጋታተይ ኣይኮነን ክብል ድሕር ዘይብል። እዚ ምስራሕ ምስ ኣበዮ ድማ ዜጋታተይ እዮም፣ ጠንቂ ስደቶም ከኣ ቁጠባዊ እምበር ፖለቲካዊ ኣይኮነን፣ ናብ ዓዶም ተተመሊሶም ድማ ዘጋጥሞም በደል የለን ክብል ዝፍትን። ክሰርቀኒ ዝረኣይክዎስ ክምልሰለይ ኣይኣምኖን። እዛ ኣቀራርባ እዚኣ ካልእ ጎራሕ ትርጉም እውን ኣለዋ። ፖለቲካዊ ኣበሳኻ ሓቢእካ ቁጠባዊ ጸገም ኣጉሊሕካ ቅቡል ዝመስል መለመኒ ምኽንያት ንምርካብ እዩ። ኣብዚ ዘይቅዱስ ጸወታ ጉጅለ ህግደፍ ብፍላይ ኣብዚ ቀረባ ግዜ ምሉእ ብምሉእ ጥራይ ኢዱ ወጺኡ ዝበሃል ኣይኮነን። ዝቑንጥሩሉ ወገናት ስለ ዘለዉ ኣብዚ ቀረባ መዓልታት ሕብረት ኤውሮጳ ርእዩ ከም ዘይረኣየ ብምምሳል ንልምዓት ብዝብል ዝፈቐደሉ ዝወሰኖ ናይ 200 ሚልዮን ዩሮ ሓገዝ ብኣብነት ዝጥቀስ እዩ። እቶም ዝተኽቡሉን ናይ ቃል ዓለም ልቦም ዝኸፍትሉን ወገናት ናይቲ ጉጅለ ጸሓይ ዝወቕዖ ተንኮልን ጸረ ህዝብነትን ተሰዊርዎም እዩ ምባል እትቕበሎ ኣይኮነን። እንታይ ደኣ ንሳቶም እውን በዚ ናይ ጉጅለ ህግደፍ ሓሳዊ ምህዞ ተኸዊሎም ስደተኛታት ናይ ምቕባልን ምምሕዳርን ግዴታኦምን ሓላፍነቶምን ከራግፉ ወሲኽካ ከረጋግጽዎ ዝደልዩ ሽቶታት ስለ ዘለዎም እዩ። ንሕና እውን ዝኾነት ሃገር ትኹን ማሕበር ኢዳ ክትዝርግሕ እንከላ ቀዳምነታን ማእከላን ናታ ረብሓ እምበር ናይ ህዝብና ቃንዛ ከም ዘይኮነ ክንዝንግዕ ኣይግባኣናን። እቲ ጉጅለ እውን ከምዚ ዓይነት ወፈራን ጎስጓስን ዘካይድ ነዚ ናይዘን ሃገራት ድኹም ጎኒ መዝሚዙ ዕዳጋ ኣይስእንን እየ ኣብ ዝብለሉ ህሞት እዩ ዝቕጽሎ። ንጉዳይ ኤርትራውያን ስደታት እውን ከም ኩሉ ዛዕባ ሃገራት ቅድሚ ነናተን ሃገራዊ ኣጀንዳ ክሰርዕኦ ክንጽበየን የብልናን። ሕጂ እውን እቲ ንኤርትራን ህዝባን ካብዚ ዘለውዎ ሲኦል ናይ ምንጋፍ ሓላፍነት ኣብ ኢድና፣ ኣብ ኢድ ኤርትራውያን እዩ ዘሎ። ነቲ ኩሉ ኣብ ኤርትራ ክፍጸም ዝጸንሐን ዘሎን ግፍዒ ዘንጊዕና፣ ንህዝብና ንጉጅለ ህግድፍ ኣሕሊፍና ብምሃብ፣ ካብ ክውንነት ወጺናን ንሓቂ ደፊንናን ናይቲ እቲ ጉጅለ ኣባዚሑ ዝዝርግሖ ዘሎ ዘይቅዱስ ቅጥዒ ግዳይ ክንከውን ኣይግብኣናን። እዚ ጉጅለ እዚ ኣብ ልዕሊ ኩሉ መዳይና ዝፈጸሞ ገበናት ረሲዕና፣ ኣብ መጻወዲኡ ኣቲና ክፈልቲ ክልተ ካብ ሚእትን መዳመቕቲ ጎይልኡን ክንከውን ኣዝዩ ዘተዓዛዝብን ዘፍኩሰናን ምዃኑ ኣይንዘንግዕ። እንተ ደኣ ኣብቲ መጻወዲኡ ኣቲና፣ ናይቲ ጉጅለ ኣካላት ብደገ እኳ ንብዓት ሓርገጽ እንተነብዑ፣ ብውሽጦም ግን ክሳብ ክንደይ ከም ዝንዕቁና ንዘክር። ስለዚ፣ ብኣንጻር እቲ ናይ ህግድፍ ጻውዒት፣ ነቲ ብሰንኪ እዚ ጉጅለ ዝሳቐ ዘሎ ህዝብና ነጻ ንምውጻእ ኢና ክንውደብን ዓቕምና ዘፍቐዶ ክንበርክትን ዝግብኣና። ህዝብን ሃገርን ኣማን ኣብ ዘይኮነሉ፣ ነጻን ሓራን ዝኾኑ ገዛን ቤተሰብን ክንፈጥር ከም ዘይንኽእል ኣስተብሂልና፣ ኣርሒቕናን ኣስፊሕናን ንርአ። ቀንዲ ክሻቕለና ዝግብኦ፣ ቤተሰብና ክሞቱ እንከለዉ ኣብ ሓዘኖም፣ ክምርዓዉ እንከለዉ ኣብ ሓጎሶምን ብኸመይ ከም እንሳተፍ ዘይኮነስ፣ ከመይ ጌርና ሃገርናን ህዝብናን ናብ ራህዋ ነብጽሖም እዩ ክኸውን ዝግብኦ። ሃገር ኣብ ዘይደሓነትሉ ዝስራሕ ገዛ ኸኣ ካብ ቁርን ሃሩርን ኣይክከላኸለልናን እዩ። ኣብቲ ንግዚኡ ጉጅለ ህግድፍ ዝዕንድረሉ ዘሎ ጎረቤት ሃገር ሱዳን ኮይኖም፣ መንእሰያት ኣመንቲ ኦርቶዶክሳዊት ተዋህዶ ቤተ ክርስቲያን ዝወሰድዎ ናይ እምቢ ምስልኻ ንምጽብባቕ ኣይንፍርምን መርገጽ ከኣ ኣብነታዊ ጌርና ክንወስዶ ይግብኣና። ክቡራን ተኸታተልቲ መደብና እምበኣረይ፣ እዛ ደንበና ትብል፣ ፍትውቲ ደንበና ክብል ጸኒሑ እዚ ዘማራይ መንእሰይ ማለት እዩ። እወ፣ እታ ቆሪርናላ ዘለና ደንበና እያ። ስለዚ እታ ምቅርቲ ዜማ ኣቋሪጽና፣ ምኽንያቱ ግዜና ናይ ቋንቋ ትግርኛ ስለ ዝኣኸለ፣ ሕጂ ኣብ ናይ ዓረብ መደብና ክንኣቱ ኢና። ክሳብ ዝመጽእ ቀዳም ብሓድሽ መደብ እንራኸበኩም ከኣ ሰናይ ቅነ ንብል፣ ናይ ትግርኛ መደብ። ሕጂ ናይ ዓረብ መደብና ክንጅምር ኢና እንሆ። مستمعين إذاعة صوت الحرية، أهلا بحضراتكم. سيداتي سادتي مستمعين إذاعة صوت الحرية، صوت الحرية يبث من بارتيلا، تجدونها على الFM 88. يمكنكم التواصل معنا عبر الفيسبوك واليوتيوب وعبر التليفون. مستمعينا الكرام، سأنتقل بكم الآن إلى استديو الأخبار. سأستهلها بتهنئة من حزب الشعب الإريتري، يهني الشعب الإريتري في الداخل والخارج بمناسبة ميلاد المسيح عيسى عليه السلام الذي كان يوم 7 يناير. التهنئة موصولة لكلا الشعبين الإريتري والإثيوبي. نتمنى أن يكون عيدا يدعو للوحدة والمحبة والسلام. حزب الشعب الإريتري الديمقراطي، 7 يناير. خبر سار من شباب في غرفة البالتوك سمر أوفيشال هم نموذج حي للشاب الإريتري، حيث قاموا أعضاء غرفة سمر أوفيشال في البالتوك بالتبرع بمبالغ مالية لمعاقين الحروب المقيمين في مدينة كسلا السودانية، حيث تقابلوا معهم في كسلا ومكثوا معهم لحوالي ساعتين، ووعدوهم أن يعاونوهم بالمال. عبر سلسلة مواصلة للهروب الطيارين في إريتريا، هروب أربعة طيارين جدد كانوا يتلقون تدريبهم في دولة الإمارات المتحدة، حيث طلبوا اللجوء تاركين التدريب إلى دول أوروبية، لأنهم يعلمون علما يقين أن هذا النظام لا يرحم متعلم ولا جاهل ولا حتى حيوان. طغمة الهجدف الحاكمة تجبر الإريتريين بالخارج على توقيع على وثيقة. أفادت مصادر محلية أن مكتب الهجدف الحزب الحاكم في إريتريا قد أجبر الإريتريين المقيمين في السودان ودول الخليج والولايات المتحدة الأمريكية اليوم التوقيع على إقرار أعد سلفا ينص على إقرار بأن الموقع أسباب وجوده هنا اقتصادية ولا علاقة لها بالشأن السياسي. وأضافت المصادر أن الإقرار سبق وأن تم توزيعه على رجال الكنيسة الأرثوذكسية بالخرطوم والمدارس التابعة لها، لكن دون جدوى تم رفضه من قبل الطلاب بالذات، قائلين إن محتواه لا يطابق الواقع. وأكدت المصادر أيضا أن كل حملة الجواز السفر الإريتري في مواقع عدة من العالم قد أجبروا على ملء ذات الإقرار، وذلك في محاولة فاشلة لسفارات النظام تدارك ما لطخ صورة النظام من إدانات سياسية وحقوقية ودولية. ونحن بدورنا نحذر من هذا الفخ. تم إطلاق سراح الإريتريين الذين كانوا في السجون الإسرائيلية حالوت، الذين مكثوا لأكثر من 9 أشهر، والذي جاء في ذكرى هذا العيد. رغم إطلاق سراح 187 معتقلين من قبل النظام الإريتري، زعم إطلاق سراحهم كأنهم معتقلين سياسيين، علما بأنهم كانوا تحت القيد بأسباب أخرى. إحياء الذكرى العاشرة لرحيل الشهيد سيوم عقبة ميكائيل. إريتريا، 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 إريتريا. إريتريا، سمعكم فعلا. ምድር ሰውረት ገንድል ሀላ አብጣላ። ምድር ዑፉን ሸዒር ጣብ መሽላ። ለግመል ካላሽንኮፍ ካባ ጥምየት ዓልል ወጥን ሕር ፋርሓት ህሌት ምን ልባ። ኣና ግድም ፈረሱ ጻውርት ኣና ስዋሬ፣ ኣና ግድም ፈረሱ ጻውርት ኣና ስዋሬ፣ እግል ኢሞት ወኣቅተል ወግል እትዔ ገድሌ፣ ጀላብ ዓባይ ኤርትራ እሊ ብሩድ ምድሬ፣ ይእዝ ዋዛ ቀሊል ኣሸንኖ ፈራይ፣ ኣና ግድም ፈረሱ እዞም መጀት ሓበርኩ። مستمعين إذاعة صوت الحرية، كما ذكرنا بالتقرينيا، دور الشهيد سيوم كان دائما يحذر من سيناريو مشابه في جميع الجهات، كدور المعارضة إذا تماسكت ومصيرها إذا اختلفت وانشقت. البعض كان دائما يحذر من كارثة، وينبه من إلزامية الوحدة في صفوف المعارضة الإريترية. من أجل ذلك سنقرأ على حضراتكم جزءا من الكلام في إحياء الذكرى العاشرة لرحيله. ወንዋዩ ወሒዙ ቀበት እሊ ጀራዲን ኣብ ዕንገቡ ወሙዙ ኣባየ ተምሻለጣ እብ ሓርበሉ ወኡዙ ኣና ግዶም ፈረርኩ እብ ሰውረጀት ሓበርኩ ዮይልየ ግለክምል ከላሽኑ ካባ ጥምየት ዓልል ወጥንሕር ፋርሓት ህሌት ምን ልባ። ذكرى العاشرة لرحيل الشهيد سيوم عقبة ميكائيل. في 17 من ديسمبر 2015 تقاطرت الجموع إلى ضاحية فلاردينغن بمدينة روتردام الهولندية لإحياء الذكرى العاشرة لرحيل المناضل الشهيد سيوم عقبة ميكائيل. هذا وبعد وضع الزهور على قبر الشهيد من قبل أسرته وأقاربه ورفاق نضاله وزملاء دراسته، رفع قساوسة المذهب الأرثوذكسي الصلوات المقدسة على روحه. عقب تناول وجبة الغداء التي أعدتها أسرة الشهيد، تابع الحضور كلمات الخطباء الذين تناولوا نواحي شتى من سيرة الشهيد، كما شاهدوا لقطات فيديوية تعكس صورا من أنشطته المختلفة في حياته العامرة بالنضال. اعتلى المنصة تقديما وتعريفا بصور ومواقف للشهيد كل من رفيقة دربه ونضاله السيدة أزمرة هيلو، والمناضل السيد أسفاو برهي، عضو قيادة حزب الشعب الديمقراطي الإريتري. ثم قام الأستاذ الكاتب أنطونيو تسفاي بعرض منسق لبعض الوثائق السمع بصرية التي احتوت على عدة محاضرات وخطب للشهيد في مناسبات سياسية نضالية شتى. وبذلك أكدت تلك الوثائق الحية الناطقة إن إسهام الشهيد النضالي والتوعوي لم يقتصر على حياته فقط، إنما امتد وسيمتد بعد موته أيضا. رفاق نضاله ومعارفه من مختلف الانتماءات السياسية والأطر التنظيمية أبرقوا أو ألقوا كلماتهم في حفل التأبين، منهم الأستاذ ولد يسوس عمار، الدكتور يوسف برهانو، السيدة حرقو برهي، أفرقي أباي، قصيدة، تزاب جبر جرجيس، السيد سعيد رئيس الجالية الإريترية بروتردام، السيدة إلسا عقبة ميكائيل شقيقة الشهيد، الأستاذ درار منتاي. هذا وقد حالت أسباب فنية عن عرض كلمة الأستاذ جرز جهير تولدي والسيدة تسقا أسفها، وقد ألقيت الكلمتان في قداس في أمريكا الشمالية عن ذات المناسبة. في كلمته شكر عمار أسرة الشهيد على تنظيمها هذا الحفل التأبيني، مذكرا الجميع أن إحياء ذكرى الشهداء مناسبات وطنية وليس مناسبات للبكاء والعويل واجترار الأحزان. ثم قام بتسليم عميدة الأسرة كتيبا من 40 صفحة، جمع فيه مقالاته عن الشهيد ومقابلاته الصحفية معه منذ العام 1978 وحتى قبيل وفاته. أفورقي أباي هو الآخر سلم الأسرة سفرا ضخما من 800 صفحة، حشد فيه مقالات وكلمات عن الشهيد كتبها عنه باللغات الثلاث أناس من شتى المشارب. الأخ تسقزاب جبر جرجيس أيضا ملقبا الشهيد بمانديلا إريتريا أهدى كريمة الشهيد عائدة سيوم كتابا عن نيلسون مانديلا بطل الحرية والانعتاق في أفريقيا. السيد تسهاي كبروم بدوره وزع على الأسرة والحضور كتيبا من الورق المصقول الفاخر يحتوي في غلافه على صورة الشهيد وبعض الشعارات وصور معبرة عن أحزان الجمهور حين وفاته قبل 10 أعوام، ويحتوي بداخله على كلمات وبرقيات التعازي والتأبين من شتى معارفه وأصدقائه. كما أن الأخت الجانيش جبري وضعت على القبر لوحة ذات صورة وشعارات معبرة على شكل حزام ملون ملتف حول القبر. تنبيه هام، رئيس حزب الشعب الديمقراطي الإريتري فرع بريطانيا منجستآب أسمروم سيقوم بزيارة لكل الفروع في بريطانيا، حيث سيعقد اجتماعات مع الأعضاء. سيكون يوم 24 من يناير في مدينة لندن، و30 من يناير ليدز، وفي 31 من يناير في برمنغهام. وندعو كل المقيمين في هذه المدن أن يتواجدوا في هذه الاجتماعات. وبهذا نكون قد وصلنا لنهاية برامجنا لهذا اليوم. مستمعينا الكرام، نرجو أن تتابعونا دائما في اليوتيوب وعلى الفيسبوك وتطرحوا لنا أفكاركم، ونحن دائما نرحب بآراء بناءة. وبهذا نكون قد وصلنا إلى نهاية حلقتنا مستمعينا الكرام، وأنا أمجد أودعكم، وشكرا جزيلا.